ሰላም ሰላም ኣሕዋት፣ ከምቲ ልሙድ ምሳኹም ዘለኹ ሓውኹም ዳዊት እየ። ሎማዓንቲ እውን ንራብዓይ ግዜ ብላይትሩም መፂአኩም ኣለኹ። ላይትሩም ከመይ ጌርና ዳውንሎድ ንገብራ እየ ከርእየኩም። ሶ ሰናይ ምክትታል። ኣነ ሓንቲ ካባኹም ዝደልያ ሸር፣ ላይክ፣ ሳብስክራይብ ከዓ ኣይትረስዑለይ ማለት እዩ። ሶ ሰሰናዩ ምክትታል ንዓኹም ማለት እዩ። ሶ ቅድሚኡ ኣብዚ ዝመስል ዩቱብ ናተይ ዴቭ ብሮን ኣብ ቲች ይበሃል። ኣብዚ መፂኹም ሳብስክራይብ ብምግባር እዛ ናይ ቃጭል ምልክት ብምውላዕ ተኸታተልቲ ክትኾኑ ብኽብሪ ዕድመኩም ማለት እዩ። ሶ ናብኣ ከብለኩም፣ ከም ትሪእዋ ዘለኹም ቀዲምኩም ግን ቅድሚ እታ ፋይል ዳውንሎድ ምግባርና እዛ ዊን ራር ትበሃል ዳውንሎድ ግበርዋ ቀዲምኩም። ንኢንስታል ምግባር ማራ ትቐልጥፎ፣ ካልኣይ ከዓኒ ኢዚሊ ምሽ ኣለኩም ብቐሊል ነገር ክትገብረልኩም ስለ ትኽእል ማለት እዩ። ሶ ናብኣ ከብለኩም እሳ ዝብለኩም ዘለኹ ከዓኒ እዚኣ እያ ማለት እዩ። ብዝደለኹሞ ቋንቋ ብዘለኹሞ፣ ኣነ ብእንግሊሽ ስለ ዝርዳኒ ብእንግሊሽ ገይረ ኣለኹ። ጀርመን ኣለኩም፣ ግሪክ፣ ሂብሩ፣ ሃንጋርያን ብዙሕ ማለት እዩ። ከምኡ እውን ናይ በዓል ዴኒሽ ማለት እዩ፣ ናይ በዓል ሆላንድ ኣለኩም፣ ዶች ከዓ ናይ በዓል ዴኒሽ ናይ ሆላንድ፣ እዚ ከዓኒ ዶች ከዓ ናይ ሆላንድ፣ እዚ ዴኒሽ ከዓ ናይ በዓል ሽወደን ማለት እዩ። ይቕሬታ። ሶ ኣብዚኣ ኣቲኹም እዚኣ ብምጥዋቕ ዳውንሎድ ክትገብርዋ ትኽእሉ ኢኹም ማለት እዩ። ሶ ናብታ ጉዳይ ክወስደኩም፣ ከም ትሪእዋ ዘለኹም ነዚኣ ትመስል ላይትሩም ማለት እዩ። ላይትሩም ነዚኣ ትመስል። ሕጂ ብዙሕ ኣሎ ኣብዚ ዘይሰርሕ እዩ መብዛሕትኡ። ኣነ ግን ኣቐዲመ ስለ ዘበልኩ ዘይሰርሕ እዩ መብዛሕትኡ። ኣነ እታ ትጥቀመላ ዘለኹ እዚኣ እያ ማለት እዩ። ነዚኣ መፂኹም ዳውንሎድ ብምግባር ከምቲ ዝሓለፈ ማለት እዩ። ነዚኣ መፂኹም ዳውንሎድ ብምግባር 10 ሰከንድ ክንፅበያ ኢና። ሕጂ እውን ግን ሓንቲ ክትፈልጥዋ ዘለኩም፣ ዊን ራር ከየውረድኩም እዚ ዳውንሎድ ኣይትግበርዎ ማለት እዩ። ዳውንሎድ ወላ ተገበርኩሞ ዳውንሎድ ክኾነልኩም፣ ኢንስታል ክኾነልኩም ይኽእል እዩ፣ ራን ክኾነልኩም ይኽእል እዩ። ግን ሓንቲ እዛ ፀገም ዘላ ነዊሕ ኮለል ኣለኩም። እዚኣ ግን ሓፃር እያ ማለት እዩ። ከም ትሪእዋ ዘለኹም ዳውንሎድ ክብላ ክንደይ ጂቢ እያ? ሰንድ ኤኒወይ ክፅበያ ሓንሳብ ክንደይ እያ ክሪኣ እያ ማለት እዩ። ያ፣ 766 ሜጋባይት ማለት እዩ። ሶ ንዓ ኢንስታል ክንገብራ ኢና ማለት እዩ። ሕጂ ከይድና ማለት እዩ። ናብኣ ከብለኩም። ኣነ ኣቐዲመ ዳውንሎድ ካብ ዝገብሮ ነዊሕ ስለ ዝገበረ፣ ብቕጥማሊ ትማሊ ቢለ ስለ ዘውረድኩዎ ንዓኹም ኣይ ከብለኩም እዩ ማለት እዩ። ከምዚ ምስታ ዊንራር ምስ ኣውረድኩማ ከዓ እቲ ፋይልኩም ከምዚ ይኸውን። ከም ትሪእዎ ዘለኹም ከዓ ነዚ ትመስል ማለት እዩ። ተረዲኦምኒ? ኩሉ ግዜ ኮድ ከዓ ተረዲኦምኒ? ኮድ ሂበኩም ኣለኹ። 123፣ 123 ማለት እዩ። ኮድ ተሓይታትኩም ኣብ ኣፍተር ኢፌክት ክትሓተኩም እያ ኣብ ዝሓለፈ ቪድዮታተይ ማለት እዩ። እታ ኮድ ከዓ ኩሉ ግዜ 1 2 3 እያ። ኦኬ ዶ? እዚኣ ኣዝያ ሓፃር እያ ከም ትሪእዋ ዘለኹም ማለት እዩ። ሓፃር እያ፣ ብዙሕ ከባድ ኣይኮነን። እታ ሶፍትዌር ኣዶበ ላይትሩም ማለት እዩ። ዳውንሎድ ክብላ ነዚ ትመስል ማለት እዩ እታ ፕሮግራም። ስጋብ ኢንስታል ትኸውን ከዓኒ ሓደ ነገር ክሕብረኩም ደሊ፣ እሱ ከዓኒ ሸር፣ ላይክ፣ ሳብስክራይብ ኣይትረስዑ። ኣብ ዝቕፅል እውን ብካልእ ፕሮግራም ስለ ዝመፀኩም ንስኹም ካባኹም ሓንቲ ዝረብሓ ንሳ እታ ሸር፣ ላይክ፣ ሳብስክራይብ ክሳብ ኣይትብቀቑልና። ንዓኹም ንምዕጋብ ኩሉ ግዜ ድልዋት ኢና ማለት እዩ። ሶ ንርኣያ። ወደ ኣብዚ ክትመፀና ንሪኣ ኢና ማለት እዩ። ያ መፅያና ኣለት። ክሎዝ ክብላ። ክሎዝ ክብላ ከም ትሪእዋ ዘለኹም ማለት እዩ። ክኸፍታ እያ ማለት እዩ። ምስ ከፈትኩ ኣትኩማ ከዓኒ እንታይ ከም ትገብር ንረኣያ። እያ፣ ከም ትሪእዋ ዘለኹም ከፊታትልና ኣላ። ኣነ ግን ኦልሬዲ ስለ ዘይተድልየኒ ሕጂ ንግዚኡ ከም ዝኸፈተት ንኸርእየኩም ኢለ። ሶ ሰናይ ንዓኹም። ሸር፣ ላይክ፣ ሳብስክራይብ ኣይትረስዑ። ቻው ኣሕዋተይ።